ሰላም ሰላም፣ ከመይ ኣለኹም ዝኸበርኩምን ዝኸበርክንን ተኸታተልቲ ኣሻር ሾው ዝኾንኩም? ኣብ ዘለኹምዎ ሰላምታኹም ብዙሕ ብዙሕ ዝሕ ይበለለይ እንዳበልኩ፣ ሎማዓንቲ እንታይ ሒዘልኩም ከም ዝመጻእኩ ክነግረኩም። ያ ከም ዝበልኩም ኣነ እቲ ባክግራውንድ ንዓርሱ ይዛረበለይ። ኣነ ወዲ ሃገረሰብ እየ። ኣሹ ወዲ ገጠር ማለት እዩ። ኣብ ሃገረሰብ ትማሊ ግን ሓያል መርዓ ነይሩና። እቲ መርዓ እንታይ ይመስል ነይሩ? ከመይ ነይሩ? ሕጂ ሰዓት ከመይ የለ መርዓ ጉዳያት ከመይ የለ ገለ ዝብል ቪድዮ ሒዘልኩም ንዓኹም መፅአ ኣለኹ። እታ ቪድዮ ሓቢርና ንርኣያ ማለት እዩ። በቃ ምስ ማዘር ቡና ሰቲና ከምዚ ኢልና ውጋዕ ውጋዕ ቢልና ንእሽተይ ካብኡ ምኽር ኣቢላትኒ። በቃ ጉዳይ ጎረቤት እዩ፣ ደው ኢልካ ወዓል ብደንቢ ስራሕ ኢላትኒ። በቃ ልኸይደ ኸይደ ገለ ኢለ መነፀር ገይረ፣ ፀሓይ ሓያል ፀሓይ ስለ ነበረት መነፀር ገይረ። በቃ በሊ ብዳሕዳ ባዕለ ብሻ ንማረ ይግዛእ ኢለ ሲስተር እኮ እኒኣ ኣብዚኣ ብድሕረይ እኒኣ ሲስተር። ከይድና ኣቲና ናብ ዘረስ ብርሑቕ ኮይና ኣቲና። ሃገረሰብ ዳ ይኹን እምበር ከምቲ ትርእይዎ ኣለኹም ዋላ ሃገረሰብ ይኹን እምበር እንጀራ ካሒስካ ብደንቢ ስታይሉ ከም ናይ ከተማ እዩ። እንጀራ ካሒስካ ፀብሕኻ ኣፅቢሕኻ ባዕልኻ ኢኻ ትሕዝ ዝኣኽለካ ዓቐንካ ገለ መለ። ካብኡ ከይድና ጀምዓ እዮም እዚኦም ከዓ ትርእይዎም ኣለኹም። መጀመርያ ክንበልዕ እምበር ክንሕግዞም ኢና። እዚኣ ጌርና ሒዝና ማለት እዩ። ባዕልኻ ትሕዝ። መርሓባ መርሓባ መርሓባ። በቃ እሺ እሺ ናይ ምሪት እዚኣ ጌርና እንጀራ ቆሰድ ፀብሒ ትርእይዎ ኣለኹም። ፀብሒ ዝገርም እዩ። በቃ ክሓፍስ መዓት ዝገርም እንጀራ ዝገርም እኽለ ማይ ብጣዕሚ ዝገርም። ከምዚኣ ጌርና ተራሽና ፀብሒ ፀብሒ ኣቢልና ካብተ ነጣለ እውን ራሽና ተውህቦ ኣቢልና ማለት እዩ። ኮፍ ኢልና ካብኡ ስዋ ኣቕዲሒና ሰቲና በቃ በዲዕና በላዕና እሞ ወስወስ ክንብል ኣለና። ብኣ ክንትስእ እምበር ጉዳይ ጎረቤት ዳ ኮፍ ክንብል ኢና ገለ ኢልና ተንቀሳቒስና በቃ ዝጎደለ ከይህሉ በቃ ዞር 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 ኢልካ ምርኣይ ካብኡ ዝጎደለ ምምላእ እያ በቃ ናይ ጎረቤት ነገር። ኣብዚኣ እኒኦ እንጀራ በዓል እንጀራ መን ኸ ናወስ እኮ ገለ ኢልና እንጀራ ወዲኡ እኒኦ እዚኣ ዝጎደለ እሞ ናብቲ ዝጎደለ ክንሰርሕ ማለት እዩ። ንዘውር ኣለና። ባባ ኣየናይ ኣየናይ ዳስ ኣየናይ ዳስ ኣየናይ ዳስ በቃ ገፊሕ እዩ ዳስ ዝገርም እዩ። ብጣዕሚ ደስ በሃሊ ደስ በሃሊ። እዞም ትሪእዎም ዘለኹም ከዓ መናእሰይ ዓዲ እያ ኩላ ደው ኢላ፣ ገሊኣ ቻኳ ሒዛ ገሊኣ ስዋ ሒዛ ማለት እዩ። ደው ኢሉ ዝጎደለ ከይህሉ ከሳሱ ማለት እዩ። ዝጎደለ ክመልኡ እንታይ እኒኤ ዝጎደለ እናበሉ ማለት እዩ። ቀጥ ለጥ ሰጥ ኣቢሎምዋ እኒአው ዳስ ርእይዋ። ኣብዚኣ እኒአው ናይ መርዑ ባነር ኣስርሒና ብደንቢ ተሰቒሉ ግዛዕ ምናምን እዩ። ኣይተ ቢንያም ተኽለንቻል ምስ ወይዘሮት ዓጀብ ዘሚካኤል ርሑስ ጋማ ኢልናሎም። ዓበይቲ ዓዲ ኣብዚኣ ኮፍ ኢሎም እኒአው። ኣዴታት ደ በዚኣ በዚኣ ፀብሒ በቃ ሃዋ ይብላዕ ሰብ ይብላዕ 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 ተይበልዐ ከይኸድ ሰብ ተይበልዐ ከይኸድ ኢልና ብደንቢ ብስርዓት ሰኒና ደው ኢልና። ይበል ይበል ኢልና ኮፍ ቦታ ሃወን ቦታ ሃወን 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 እንጀራ ፀብሒ ኩሉ ረእይወን ስዋ እንጀራ ፀብሒ ኩሉ ረእይወን ኢልና ዜርና። በቃ ዝጎደለ ከይህሉ ደው በል ኩላ ደው ኢላ እያ እኒኣ በቃ መንእሰይ። እንካው ደቂ ወራድ መርዓያ መፂኦም ተባሂሉ። ብደንቢ መሰባት እዩ ተሰሪዑ ዝኣቱ ኣሎ። ብሓቂ ክንደይ ከም ዝኣተወ እንኳን ኣይቆፀርናዮ፣ ግን ኣይ ክንዲ እንጀራን ኢሎም ወይ ክንዲ እንጀራን መዓት እንጀራታት እዩ ኣትዩ፣ መዓት እንጀራታት። እንጀራ ኣትዩ ምስ ወደአ ድማ ብደንቢ ደድሕሪ ቀፂሎም ዝኣትዉ ዓበይቲ ዓዲ እዮም ዝኣትዉ። ዓበይቲ ዓዲ ወራድ መርዓ ከዓ ሊቃውንቲ መምሃራን ሊቃውንቲ ብቕድሚት ካብኡ ዕብይ ዕብይ ዝበሉ ድማ ቀፂሎም ከምኡ እንዳበለ ብደንቢ ቀፂሉ ተሰሪዑ ይኣቱ ማለት እዩ። ብውሽጢ ኮይንና ክንቀርፆም ኣለና ተባሂልና ድማ ኖ ኖ ኖ ክኣትዉ ተለዉ ብውሽጢ ፀኒሕና ከዓ ክንቀርፅ ኣለና፣ ምቕማጥ ክነዕርየሎም ገለ ኣለና ተባሂልና ብውሽጢ ኮይንና ከምዚ ኢሎም መምሃርና ቀጥ ኢሎም ይኣትዉ ኣለዉ እዚኦም። ኣዴታትና እውን ከምዚኣ ኢለን ተሰሪዐን ይኣትዋ ኣለዋ ማለት እዩ። ኣዴታት እውን ቀጥ ኢለን ከምዚ ኢለን ኣዴታትና መዓርና። እንዳኣተዉ መርዓዊ ሆይልካ እንዳኣተዉ እናዓረኹ ገለ ምናምን ዝነበረ ነገራት ድማ ካልኣይ ክፋል ክለቀልኩም ተደሊኹም ካልኣይ ክፋል ኢልኩም ፅሐፉለይ። ካልኣይ ዝብል ፅሓፉለይ ኣብ ኮመንት፣ ካልኣይ ክፋል ክሰደልኩም ማለት እዩ።